ፍሽኽ ንብል፣ ንስሕቕ፣ ሕጉሳት ይመስልኩም። መዓልታዊ ንስሕቕ። ሜይቢ ድሕሪ እዚ ቪድዮ ዝሰርሖ እውን ኣብ ናይ ጽባሕ ቪድዮ፣ ኣብ ናይ ድሕሪ ጽባሕ ቪድዮ ክስሕቁ ትርእዩ ኢኹም። ፈቲና ኢልና ንስሕቕ፣ ግን ምርጫ የብልናን። ኣነ ኣብ ቅድሚ ኣምላኽ ከብደይ ቅርጸት ገይርለይ ብስራሕ እኳ እዩ። ኖርማል። ኪያሮ፣ ደሓር እዚኣ ስምዒ። ከምዚ ምሽ ኣሎ፣ ክሸይን ገለ ትብል ገለ ኮይነ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽየ እኒአኹ። ንሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ንስኹም ዝናነይና ኣዲስ ዝሰዋሉ ቪድዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም እውን ላይክ ላገርኩም ጀምሩ። ሓት እስኪ ንኸላ እዞም ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን ብዛ ዘላ ቪድዮ እስኪ ንጀምር። ሳሚ፣ እንታይ ኢልካ? ኩሉ ግዜ ሰዓለና፣ ሰዓለና። መን? ሰበይተይ ሃፍታም። ተኻኸቢለና። እንታይ ኢልካዮ ንስኻ? ሃራይ፣ ሃራይ። ሃብኒ፣ ሃብኒ። እንታይ ሃብኒ? ቴሌፎን ሃብኒ። መከራ በሊዑ ሰብኣይ። Here's enough. ጻዕዳ መከራ፣ መከራኡ ኣብሊዑና ኣሕዋት። ማለት ኩሉ ግዜ ሰኣለና፣ ሰኣለና። ዕርፍቲ ሃቦ እዛ ሓውና። እዋ። ማለት ሓበሻ ትሕሽያ ምናምና ኢሉ ናብ ሓበሻ መጺኡ። እስኽን ዳላ ከምዚ መከራኡ ክተብልዖ ተለኽን። ሓውና ሓዲግዋ ከይኸድ። ብቻ እስኪ ሓሳብኩም ኮመንት ግለጹ ናጽል። ጓልካ ዶ ንድኻ ይወሃብ እዩ? ኣንታ ድኻ? ዋእ፣ ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ፣ ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ያ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ ትኸብልካ። ዋእ፣ ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋእ፣ እሞ ኣነ ወዲኤ። ዋእ፣ ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽኪ። ኣሕ፣ ድኻ፣ ድኻ መከራ እዩ ኣሕዋት። ድኻ ምዃን መከራ እዩ። ቀጽል። ኣነ ኣብ ቅድሚ ኣምላኽ ከብደይ ቅርጸት ገይርለይ ብስራሕ እኳ እዩ። ኖርማል። ኪያሮ፣ ደሓር እዚኣ ስምዒ። ከምዚ ምሽ ኣሎ፣ ክሸይን ገለ ትብል ገለ ኮይነ። ገለ ኮይነ ኣለኹ። ማራ ፈሪሐ። ኣምላክ እስራኤል። በስመ ኣብ መንፈስ ቅዱስ። ዱኒ ክድሸናቑቐኒ ደሎ፣ ቀጥ ኣቢሉለይ ኣሎ። ከምኡ ድዩ? ትሕዞ እኮ እዩ። ከምኡ እኮ እዩ። It's too tight? ትገመት። Is it too tight? Yeah. ኣማራጺ ይባላል። ካልዮ፣ እስኪ ዚፕላይን ይመስለን ተዘይስሓይተ። እዚ ኸዓ ሓቂ ድያ? ሓደ ወዲ ምጽእ። ሓቃ ድያ ባ? ሶሪ። ምርዓዊ። በቃ፣ ንመርዓ ቀሊል እዩ። ክትምርዓው ትኽእል ኢኻ። ማንም ወዲ ምጽእ ክትምርዓው ትኽእል ኢኻ። ኣብዚኣ ፍንው ኣቢለ ኣለኹ፣ ኩዕሶ ሰይዲ ኣለኹ። ዘይተመርዓወ ከም ዘለኹ ክረዳእኩም ኢለ ኣነ በይነይ ኣይኮንኩን። እሺ፣ ኣብዚ ኸዓ ብሓቂ። ዓርኪ ኣለኒ ንበሎ። እቲ ዓርከይ ንዓይ ንዓራት ሓቲትኒ፣ never, never ever, no ክኸውን ኣይክእልን እዩ። ምኽንያቱ ንዓይ ድሌተይ ኣይኮነን፣ ሕጉስቲ እውን ኣይኮንኩን። ቅድሚ መርዓ ዝኾነ ነገር ዝፈጽም እንተኾይነ ንዓይ ብጣዕሚ ዕጋበት ኣይስምዓንን፣ ደስ እውን ኣይብለንን እዩ። ከምኡ ከዓ ብዓብዩ ባህልና ኣይኮነን። ስለዚ እታ ንዓይ ተሐጉሰንን ተብለንን ድሕሪ መርዓ ኩሉ ነገር ክኸውን ከሎ ብጣዕሚ ደስ ይብለካ። እታ ጓል ሞር ውሕስነት ኣለዋ። ስለዚ ኣነ ብፍጹም ተኣምር ቅድሚ መርዓ ዝኾነ ነገር ዝፍጸም ስኢልካ ሳክት ብግዜኻ ምጽዋት፣ ብህይወትካ ብክብረትካ ምጽዋት ኮይኑ እዩ ዝስምዓኒ። That's why ከዓ መጽየ ብዚኣ ዝዛረበክን ዘለኹ። ድሕር ደኣ ኣብ ፍቕራዊ ህይወትክን ከለኽን ተፍቃሪኽን ዝኾነ ነገር ተሓቲትክን ሕራይ ክትብሎ የብልክንን ብፍጹም ተኣምር። ናይ ብሓቂ ጸኒዕኽን ክትጸንሓ ኣለክን። እቲ ሓቀኛ ሰብ ክጽበየክን እዩ፣ ምስኡ ከዓ ኩሉ ነገር ክትፍጽሞ ትኽእላ ኢኽን። እንታይ ኣምጽኦ የፍቅረኒ የፍቅረኒ ኢልካ ዝፍጸም ነገራት ንዓይ ጸወታ እዩ እዚ። ገዛ ገዛ ጸወታ እዩ እዚ ንዓይ። ስለዚ እዚ ነገር እዚ ክትገብራ የብልክን ደቂ ኣንስትዮ ኣሕዋተይ፣ ተጠንቀቓ። እስኪ ኣሕዋት፣ ናይዛ ሓፍትና ቪድዮ ከምቲ ዝሪኣኹሞ ዝመስል ሓሳብ ተሃሊኩም ሓሳብኩም ኮመንት ግለጹ። ብፍላይ ኣዋልድ እስኪ ንቐጽል። ኣብዚ ከዓ ነሹ ፍቕሪ ይብለና ኣሎ። ለውጢ ደልዩ ሳና መቐና ዕልልታ እናሰምዐ ክረዊ። ነሹ። ባህግና ባስና ሓንሳባት ግዜ ኩልና ፍትሓዊ ኣዒንትኻ ክፈ እስኪ ኣሕዋት ናይ ነሹ ቪድዮ ከምቲ ትሪእዎ ዘለኹም ዝመስል ናይ ዝጸንሐ ቪድዮ እዩ። ሓሳብ ተሃሊኩም ሓሳብኩም ኮመንት ግለጹ። ንቐጽል እስኪ። ቆየ ማዕረ። ጡት ትወዳለህ አይደለ? ምንድን ነው? ጡት ትወዳለህ አንተ? ጡብ? ትወዳለህ? እዚ ጥባ ወዲ ኣሎ፣ ከመይ ዘይፈቱና፣ ነበረ ዘይፈቱና፣ ወዲ ኣሎ። ኩላ ስደት ኮይና። ዕንዱ ህምሳ ትረኸዩ ሃቢ ጌር ክፋታሕ። እሺ፣ ናፅል ስደት ስዲ። ብፍላይ ኣብ ስደት ኮይና ጓል ኣይደልን እየ። ሕጂ እዚ ግን እንታይ ዝበሃል ክኸውን የብሉ። ማለት እዚ ሕጂ ፐርሰናሊ ኣነስ ከምኡ እየ ዝደሊ እየ ዝብል ዘለኹ። ኣምላኽ ተሂብንስ ከምኡ እየ ዝደሊ እየ ዝብል ዘለኹ። ግን እቲ ሪያሊቲ ከዓኒ ኣይትፅልእዎ። ፈቲኻ ፀሊእካ ሪያሊቲ ሪያሊቲ እዩ። ሕጂ ንሕና ስደት ስለ ዘለና ኣብ ዘለዋ ኣዋልድ እየን ዓይኑ ዘውፅኣ ነቲ ወዲ፣ ብፍላይ ኣብዚ ተወሊደን ዝዓብያ ተሪኢኹመን፣ እተን ኣዋልድ እየን ዘፍርሐኦም፣ እቶም ኣወዳት ኣዒንቶም እዮም ክቕፅኦም ዝደሊ ደፋራት። እተን ብባሕሪ ዝመፃና፣ ማለት ብሓፈሻ እዘን ሕጂ ተሰዲድና ዘለና እኳ፣ ሕጂ ናብ ኦፖርቱኒቲ እንታይ ዝበሃል፣ ንለምዶ ዘለና ገለ ደሓን እዩ፣ ማዕረ ክንዱ ይኮነ። ደቅና እንተተወሊደን ግን ነቶም ኣወዳት ብእግሮም ከሕልፎም ምዃኖም ክንፈልጥ ክንክእል ኣለና። ሕጂ ኣብዚ ዘለዋ ሜይቢ እቲ ሕጊ ድዩ ተዓባብያ ድኻ ምንታይ ኣይፈልጥን እየ። ደሓን ክኾና ክእላ እየን። ብሓፈሻ ግን ተሪኢኻዮ። እስኪ ኣሕዋት ናይዛ ሓፍትና ቪድዮ ከም ትሪኢኹም ወይ ዝመስል ብዛዕባ ስደት ዝበለቶ ሓሳብ ተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ግለፁ። ንቐፅል እስኪ። ፍሽኽ ንብል ንስሕቕ ሕጉሳት ይመስልኩም። መዓልታዊ ንስሕቕ። ሜይቢ ድሕሪ እዚ ቪድዮ ዝሰርሖ እውን ኣብ ናይ ፅባሕ ቪድዮ፣ ኣብ ናይ ድሕሪ ፅባሕ ቪድዮ ክስሕቁ ትርእዩ ኢኹም። ፈቲና ኢልና ንስሕቕ፣ ግን ምርጫ የብልና። ካብ ምስሓቅ ወፃኢ፣ ካብ ፍሽኽታ ወፃኢ ምርጫ የብልና። ኣብ ውሽጥኻ ፂርካ ፍሽኽ ምባል ጥራይ እያ። ካልእ ነገር የለን ዝግበር። ያ፣ ናይ ነሽነሽ ቪድዮ ከም ዝሪአኹም ወይ ፍሽኽ ንብል ንስሕቕ ሕጉሳት ይመስልኩም። መዓልታዊ ንስሕቕ። ሜይቢ ድሕሪ እዚ ቪድዮ ዝሰርሖ እውን ኣብ ናይ ፅባሕ ቪድዮ፣ ኣብ ናይ ድሕሪ ፅባሕ ቪድዮ ክስሕቁ ትርእዩ ኢኹም። ፈቲና ኢልና ንስሕቕ፣ ግን ምርጫ የብልና። ካብ ምስሓቅ ወፃኢ፣ ካብ ፍሽኽታ ወፃኢ ምርጫ የብልና። ኣብ ውሽጥኻ ፂርካ ፍሽኽ ምባል ጥራይ እያ። ካልእ ነገር የለን ዝግበር። እስኪ ኣሕዋት ናይ ነሽነሽ እቲ ቪድዮ ከምቲ ዝሪአኹም ወይ ዝመስል ብዛዕባ ኣቦኡ ምእሳር ኣተሓሒዙ እዩ ዝናገር ዘሎ። ትማልታት ሪኢኹምዎ ትኾኑ ኢኹም ሓደ ሓደ ቪድዮታት ብዛዕባ ነሽነሽ እናወፁ ነይሮም። እስኪ ሓሳብ ተሃሊኩም ሓሳብኩም ኮመንት ግለፁ። እዚ ከዓ እስኪ ናይ ለቢባ ቪድዮ ላ ሪእና ንመለስ። ፅቡቕ ውሳነ ካብ ተመክሮ ይመፅእ። ተመክሮ ከ ካበይ ይመፅእ? ካብ ሕማቕ ውሳነ ይመፅእ። ሚክስ እዩ። ህይወት መልሲ ዝበሃል የብላን። መልሲ ረኺበላ ብዝበልካያ ሰዓት እንታይ ትግበር መሲልኩም? ነቲ ሕቶ መልክዑ ቀይራ እያ ትመፅእ። ስለዚ ኩሉ ግዜ እቲ ጌጋታት ቀፃሊ እዩ ምእንቲ ክንምሃር። ማርክ ትዌን እንታይ እዩ ዝብል? ንሓደ ጌጋ ጌጋ ምዃኑ ክሳብ ዘይተረደእካ ክትደግሞ ኢትስ ፋይን እዩ ዝብሎ። እንዳተረደእካ ተደጊምካያ ግን ጥፍኣትካ እዩ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንድምታይ ርሕቐት ምዃኑ ንኽረዳእኩም ሲ ሓፃር ኣብነት ድኽበኩም። ወላ ተመርዒኻ ከለኻ ሲ ምስ መን ክትምርዖ ከም ዝነበረካስ ድሒራ ተረደእካ። ኣይገርመኩም? ህይወት ከቢድ እያ ኣሕዋት። ብቻ እስኪ ሓሳብኩም ኮመንት ግለፁ። እስኪ ብዙ ከዓ ናይ መጨረሻ ቪድዮና ክኾን ኣብዚ ዘላ ሓንቲ ብጣዕሚ መሕዘኒት ቪድዮ ኣላ ኣሕዋት። እስኪ እታ ቪድዮ ሪእናያ ንመለስ። ብጣዕሚ መሕዘኒ ሓበሬታ ኣብ ከተማ ሽረ ተሰሚዑ ኣሎ። ተጋሩ ናበይ ነምርሕ ከም ዘለና ኣይንፈልጥን ዘለና። ሎሚ 15 ነሓሰ 2017 ዓመተ ምህረት ኣብ ከተማ ሽረ እንዳስላሴ ቀበሌ ባዶ 4 ሓደ ውልቀ ሰብ ንወላዲቱ ብሽጉጥ ብምኳዕ ዓርሱ ኣጥፊኡ ኣሎ። ኣብ ድሮ ኣውደ ዓመት ዘይሓሰብዎ ነጥባ ዝወደቐን ኣዶ ሕክምና ኣትየን ዋላ እኳ እንተነበራ ብዘሕዝን መልክዑ ኣዕሪፈን ኣለዋ። ከም ተጋሩ እንታይ ንኸውን ከም ዘለና ግን ዘተሓሳስብ እዩ። ፈጣሪ ልቦና ያበና፣ ጽንዓት ንመላእ ስድራ ቤት። እቲ ቪድዮ ከምቲ ዝሪአኹም ወይ ዝመስል ሓሳብ ተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልፁ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።